السلام كميس انحكم كبرات تخاتاتل تزمدب نحجون زو تفلاليو حدشت معبالتات حيزلكم ماسي اللقو سناي مكتتال ፕረዚደንት ኢራን ዝተሳፈረላ ሄሊኮፕተር ሃደጋ ከምዘጋጠማ መንግስቶ ማዕከን ዜና ይሕብራ አድ ዘለዋሉ እዋን ክሳብ ሕጂ ድሃዩ ከምዘይተረኽበ ተገሊጹም እታ ሄሊኮፕተር ሎሚ ሰንበት ብዘጋጠማ ሃደጋ ብከቢድ ከምዝዓለበትን ፕረዚደንት ኢብራሂም ራይስ እውን ካብቶም ተሳፈርቲ ሓደ ከምዝነበረን መራኸቢ ብዙሃን መንግስታዊ ይገልጻ ሚኒስትር ጉዳያት ወፃኢ ኢራን ሑሴን አሚር ዓብዱላህያን እውን ኣብታ ሄሊኮፕተር ከምዝነበረ እዩ ዝንገር ሚኒስትር ውሽጣዊ ጉዳያት እቲ ሃገር ሰራሕተኛታት ምድሓን ህይወት ገና ናብቲ ሓደጋ ዘጋጠመሉ ቦታ ንምብፃሕ ይፅዕሩ ከም ዘለውን እቲ ፃዕሪ ግን ብሰንኪ ኣፀጋሚ ኩነታት ኣየር ይብዳህ ከም ዘሎን ሓቢሮም ኩነታት ናይቶም ኣብታ ሄሊኮፕተር ዝነበሩ ሰባት ክሳብ ሕጂ ኣይተፈልጠን ምስታ ሄሊኮፕተር እውን ዛጊት ዝኾነ ርክብ ከምዘይተገብረ ድማ ጸብጻባት ይሕብሩ ብመሰረት ማዕከን ዜና ውሽጢ ዓዲ ፕረዚደንት ራይሲ ኣብ ዶብ ኣዘርባጃን ዲጋታት ቂዝቃላስን ኮደፋሪንን መሪቑ ድሕሪ ምኽፋቱ ናብ ሰሜናዊ ምዕራብ ኢራን ትርከብ ከተማ ታብሪዝ የቕንዕ ከም ዝነበረ እዩ ተሓቢሩ ኣብቲ እታ ሄሊኮፕተር ዓሊባትሎ ክኸውን ከም ዝኽእል ዝግለ ዘሎ ቦታ ብርቱዕ ግመ ብምህላዎ እቲ ናይ ምድሓን ፃዕርታት ክኸብድ ከም ዝገበረ ኸኣ ማዕከን ዜና ፋርስ ሓቢሮም ኣብቲ ኣኽራናትን ኣግራብን ዝበዝሖ ከባቢ ዘሎ ተኽእሎ ርእየት ክሳብ ኣስታት 5 ሜትሮ ጥራይ ከም ዝኾነ ዝንገር ኮይኑ እቲ ከባቢ ካብ ታብሪዝ ንሰሜን ኣስታት 50 ኪሎ ሜትር ርሒቑ ዝርከብ እዩ ካብ ከተማ ታብሪዝ ኣባል ባይቶ ኢራን ዝኾነ ኣሕመድ ዓሊ ዛርባይጊ ኣብ ቴሄራን ንጋዜጠኛታት ኣብ ዝሃቦ መግለፂ ሰራሕተኛታት ህይወት ምድሓን ነታ ንፕረዚደንትን ሚኒስትር ጉዳያት ወፃኢ ጉዳያት ነቲ ሃገር ዘሳፈረት ሄሊኮፕተር ትርከበሉ ቦታ ክሳብ ሕጂ ክረኽቦ ከምዘይከኣልኡ ገሊጹ ወሲኹ ድማ እተን ካልኦት ክልተ ኣብቲ ቆንስል ዝነበራ ሄሊኮፕተራት ብሰላም ከምዝዓለባ ሓቢሩ ፕረዚደንት ኢራን እስላማውያን ግብረ ሽበራውያን ጥሩፋት ጉጅለታት ብምስልጣንን ናብ ከም በዓል ኢትዮጵያ ዝኣመሰላ ሃገራት ሓደገኛታት ኣፅዋር ብምሻጥን ዝፍለጥ ህላወ እስራኤል ብትሪ ዝቃወም ኣንጻር ምዕራባውያን ሓይልታት ምዃኑ ዝፍለጥ እዩ ነጃሺ 00 መንደር ዝብል ስያመ ዝተውሃቦ ሓድሽ ፕሮጀክት ዕላዊ ተገይሩ ከም ዘሎ ተገሊጹ እቲ ኣብ ዝሓለፈ ሰሙን ኣብ ኣዲስ ኣበባ ወግዓዊ ዝተገብረ ገዚፍ ውጥን ኣብቲ ጥንታዊ መስጊድ ኣልነጃሺ ዝርከበሉ ነጋሽ እናተባህለ ዝጽዋዕ ከባቢ ትግራይ ክህነጽ እዩ ተሓሲቡ ዘሎ መስጅድ ኣልነጃሺ ናይ መጀመርታ ሂጅራ ሃይማኖታዊ ጉዕዞ ዝተኻየደሉ ቅዱስ ስፍራ ተኸተልቲ እምነት እስልምና ከም ዝኾነ ይዝረበሉ ኣብቲ እዋን ኣብ ሻብዓይ ክፍለ ዘመን ሰዓብቲ ነቢ መሓመድ ካብ ካልኦት ወገናት ከቢድ ግፍዕን ቅትለትን ይበጽሖም ከም ዝነበረ ይንገር ሽዑ ነቢ መሓመድ ንሰዓብቱ ከድሕን ብምሕሳብ ናብ ምድሪ ሓበሻ ኪዱ ኣብኡ ዝበጽሓኩም በደልን ግፍዕን የለን እቲ ኣብኡ ዘሎ ንጉስ ምስ ህዝቡ ብፅቡቅ ክቕበለኩም ኢሉ ለኣኾም እቶም በቲ እዋን ዝተሰዱ ሰዓብቲ እምነት እስልምና ነዊሕ ተጓዓዞም ዘዕረፉሉ ቦታ ድማ ካብ ከተማ መቐለ ኣስታት 60 ኪሎ ሜትር ርሒቑ ዝርከብ ብሰፊሑ ነጋሽ ብዝብል ዝፍለጥ ከባቢ እዮም እዚ ስደቶም እውን ፈላማይ ሂጅራ ወይ ሃይማኖታዊ ጉዕዞ ብዝብል ይፍለጥ እዮም መዛግብቲ ታሪኽ ከም ዝሕብርዎ ኣብቲ እዋን ዝነበረ መበል 74 ንጉስ ኣኽሱም ነቶም ተሰዲዶም ዝመፁ ልዕሊ 100 ተኸተልቲ ነቢ መሓመድ ብፅቡቕ ስለ ዝተቐበሎም ኣብቲ ከባቢ ንዝነብር ሕብረተሰብ መሲሎም ናብሮኦም ቀጸሉ ጥንታዊ መስጊድ ኣልነጃሺ ቅድሚ ዝተወሰኑ ዓመታት ካብ መንግስቲ ቱርክ ብዝተረኸበ ገንዘባዊ ሓገዝ ጽገና ተገይሩሉ ምንባሉ ዝፍለጥ ኮይኖም እቲ ኣብ 4,400 ሜትር ስፍሓት መሬት ዝተደኮነ መስጊድ ናይ ጸሎት ቦታን መቓብራትን ሒዙ ይርከብ እቲ ቦታ ንሃይማኖታዊ ስርዓት ካብ ዝመፁ ሰዓብቲ እቲ እምነት ወፃኢ ንዑደት ናብ ኢትዮጵያ ዝኣትዉ ወፃእተኛታት እውን ዝርእዎ መስሕብ ቱሪዝም ትግራይ እዩ ብ29 ሚያዝያ 2016 ግእዝ ኣብ ኣዲስ ኣበባ ሆቴል ሸራትን ኣብ ዝተኻየደ መድረኽ ምልላይ ፕሮጀክት ነጃሺ 00 መንደር ካብ ኤምባሲታት ቱርክን ስዑድ ዓረብን ሓዊሶ ወኪላት ዝተፈላለያ ሃገራትን ካልኦት ዕድማትን ተራኺቦም ነይሮም
እቲ ፕሮጀክት ቢቤት ምኽሪ እስላማዊ ጉዳያት ትግራይ ምስ ሓፈሻው ቤት ምኽሪ ጉዳያት እስልምና ኢትዮጵያን ተበጉሶ ንዳግመ ልምዓት አልነጃሺ ብምትሕባርን ክካየድ እዩ ተወጢኑ ዘሎ። ንነጃሺ ምልማዕ ማለት ቅድሚ ኩሉን ልዕሊ ኩሉን መስሕብ ቱሪዝም ትግራይ ምብርታዕ ማለት እዩ ዝብል ፕረዚደንት ቤት ምኽሪ እስላማዊ ጉዳያት ትግራይ ሼክ ኣደም ዓብድቃድር ጆሃር እቲ ውጥን ቅድሚ ነዊሕ እዋን ዝተሓሰበ ምንባሩን ብሰንኪ ኩናት ተኣጓጒሉ ምፅንሑን ንቢቢሲ ተዛሪቡም። ቅድሚ ኩናት ኣብ ዝነበረ እዋን ቲካ ዝበሃል ትካል ቱርኪ ብሰለስተ ምዕራፋት ዝሓዞ መደባት ምልማዕ መስጊድ ኣልነጃሺ ነይሮም እዮም ከዓ ይብል። ይኹን እምበር ነቲ ቀዳማይ ምዕራፍ ወዲኡ ሙሉእ ምርኽኻብ ከይገበረን ከሎ እዩ ኩናት ኣጋጢሙ ክብል ከዓ ጠቒሱ። ኣብቲ መስጊድ ዝርከበሉ ቦታ ዝተፈላለዩ ናይ ምስፋሕ ስራሕቲ ብዝተፈላለዩ ኣካላት ክፍፀሙ ከም ዝፀንሑ ዘዘኻኸረ ሼክ ኣደም ዓብደቃድር እቲ ሎሚ ተሓሲቡ ዘሎ ግን ኣዝዩ ዓብዪ ውጥን ልምዓት እዩ ክብል ገሊጹ። ዋና ጸሓፊ ቤት ምኽሪ እስላማዊ ጉዳያት ትግራይ ሓጂ መሓመድ ካሕሳይ መሓመድ እውን እቲ ኣብ ትግራይ ነጋሺ ዝተባህለ ከባቢ ክስራሕ ተሓሲቡ ዘሎ ፕሮጀክት ኣዝዩ ገዚፍ ብምዃኑ ንግብራውነቱ ብዝተፈላለየ መንገዲ ክሕግዙ ዝኽእሉ ኣካላት ክፈልጥዎ ዕድል ዝፈጥር መድረኽ ከም ዝተሳለጠ ንቢቢሲ ሓቢሮም። ነጃሺ ናይ ምልማዕን ምስፋሕ መደባት ካብ 2000 ዓ.ም ግእዝ ጀሚሮ ክውጥን እኳ እንተጸንሐ ብዝተፈላለዩ ጸገማት ክጓ ተጸኒሑሎ ካብ ነዊሕ እዋን ዝጸንሑ ምኽንያታት ገዲፍና ኣብ ቀረባ እዋን ለበዳ ኮረናን ኩናት ትግራይን ነቲ ዝነበረ ውጥናት ኣተኣጓጒሎም እዮም ክብል ከዓ ኣረዲኦም። ነጃሺ ብመሰረት እቲ ዝሕሰበሉ ልምዓት ተሃኒፁ ብቐንዱ መስሕብ ቱሪዝምን ምንጪ እቶትን ክኸውን ናይ ምግባር ድሌት ከም ዘሎ ዝገልጽ ሓጂ መሓመድ ካሕሳይ ንትግራይ ጥራይ ዘይኮነስ ከም ኢትዮጵያን ኣፍሪቃን እውን ዓብዪ ማእኸል ቱሪዝም ክኸውን ኢና ንሓስብ ይብል። ብፍላይ ካብ ቱርክን ካልኦት ሃገራትን ንዑምራ ናብ ሜካ ዝጓዓዙ ሰዓብቲ እምነት ምስልምና ንኣልነጃሺ እውን ኣብ ውጡን ጉዕዞኦም ኣካቲቶም ናብ ስዑድ ዓረብ ክኸዱ ከለዉ ወይ ድማ ክምለሱ ከለዎም ናብ ትግራይ ነጋሺ እውን ክበፅሑ ናይ ምግባር ስራሕቲ ካብ ዝጅመር ጸኒሑለ ዝበለ እቲ ሓበሬታ ፕሮጀክት ነጃሺ 00 መንደር ዘካተቶም ዓበይቲ ስራሕቲ ከም ዘለውን ማእኸላት መፅናዕቲ ትካላት ሕክምና ሙዚየም መዕረፊ ጋይሽ ማእኸላት ንግድን ስፖርትን ክህነጹሉ ምዃኑ ወሲኹ ኣረዲኦም። ዲዛይን ናይቲ ገዚፍ ፕሮጀክት ኣብ ኣዲስ ኣበባ ወግዓዊ ክግበርን ከሎም ኣምባሳደራት ዝተፈላለየ ሃገራት ሰበስልጣን መንግስቲ ኢትዮጵያ ሰብ ሃብቲ ካልኦት ኣካላትን ተዓዲሞም ነይሮም እዮም። ቀንዲ ዕላማ ናይቲ መድረኽ ድማ ምብሳርን ምልላይን ከም ዝነበረ ዝገልጹ እቶም ሃይማኖታዊ መራሕቲ ኩሎም ዝዓደምናዮም ተረኺቦም እዮም። እቲ ስራሕ ከም ዝተጀመረ ኢና ነቶም ዕዱማት ኣበሲርና ካብታ ወግዓዊ ዝገበርናላ እዋን ጀሚርና ናብ ስራሕ ኣቲና ኣለና። ነዚ ፕሮጀክት ክሕግዛ ዝደልያ ሃገራት ኣለዎ እየን ክብል ከዓ ሓጂ መሓመድ ካሕሳይ ወሲኹ ገሊጾም። ኣብቲ መድረኽ ዝተረኸበ ኣብ ሓፈሻዊ ቤት ምኽሪ ጉዳያት እስልምና ኢትዮጵያ ሓላፊ ክፍሊ ታሪኽን ሓድግን ሼክ መሓመድ ኣሚን ኣልነጃሺ ኣብ እምነት እስልምና ዝለዓለ ቦታ ካብ ዝወሃቦ መካን መዲናን ቀጺሎ ስሙ ገሊሑ ዝጥቀስ ምዃኑ ብምሕባር እቲ ገዚፍ ፕሮጀክት ኩሉ ኢትዮጵያዊ ተሳትፎ ብምግባር ከም ዝሃንጾ ተዛሪቦም። ኣተሓባባሪ እቲ ፕሮጀክት ዓብዱልሓዲ መሓመድ እውን ህንፀት ናይቲ ገዚፍ ልምዓት ተሳትፎ ኩሉ ሕብረተሰብ ተሓዊስዎም ንታሪኽ ብዝምጥን መንገዲ ክህነፅ ምዃኒኡ ገሊጹም። ኣብቲ መድረኽ ብኣካል ዘይተረኸበ ፕረዚደንት ግዜያዊ ምምሕዳር ትግራይ ኣቶ ጌታቸው ረዳ ብቪድዮ ኣብ ዘሐለፎ መልእኽቲ እውን ነዚ ሓሳብ ንዘበጎሱ ኣካላት ብምንኣድ ክልላዊ መንግስቲ ንህንፀቱ ዝኸውን ሓገዛት ኣብ ምትእኽኻብን ህንፀት እቲ ፕሮጀክት ግብራዊ ክኸውን ኣብ ምግባርን ኣድላይ ደገፋት ንምግባር ድልው ከም ዝኾነ ኣረጋጊጹም። ኣብዚ እዋን ዝተፈላለያ ኮሚቴታት ይጣየሳን ናብ ስራሕ የኣትዋን ምህላወን ንቢቢሲ ዝገለጸ ዋና ጸሓፊ ቤት ምኽሪ እስላማዊ ጉዳያት ትግራይ ሓጂ መሓመድ ካሕሳይ ኣብ ውሽጢ ዝቕጽሉ ክልተ ኣዋርሕ ሃብቲ ናይ ምትእኽኻብን ህንፀት ንምጅማር ዘኽእል ኩነታት ናይ ምፍጣርን ስራሕቲ ከም ዝስራሕ ንቢቢሲ ተዛሪቦም። ንሱ ብልክዕ ህንፀቱ ዝጅምረሉ መዓልቲ ዛጊድ ከም ዘይተቐመጠ ብምሕባር እቲ ስራሕ ኣብ ቀረባ እዋን ክጅመር ምዃኑን ኣብ 2 ዓመት ወይ 4 ዓመት ክዛዘም ዝብል ትልምንተ ሒዝና ድማ ብልክዕ ኣብቲ ዝተቐመጠ እዋን ክንዛዝሞ ኢና ጨረታ ወፂኡ ብዝሓሸ ደረጃ ካህንፅዎን ዝኽእሉ ክወሃቢ ክብል ገሊጹን።
ጁስቱዲዮ ቲም